ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 25 ለካቲት ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ፈለማ ኣርእስታቱ። ኮሌጅ ኣቪዬሽን ኤርትራ ቦኽሪ ተማሃሮ ብኣድቫንስድ ዲፕሎማ መሪቑ። ኣብ ዞባ ሰሜናዊ ቀይሕ ባሕሪ ኣብ ኣገልግሎት ጥዕና ዓይነታዊ ለውጢ ይምዝገብ ከም ዘሎ ተገሊጹ። ኣብ ዞባ ማእከል እቶታውነት ሕርሻ ንምዕባይ ኣድማዒ ንጥፈታት ይካየድ ከም ዘሎ ተሓቢሩ። ፈረንሳ ካብ ስልጣን ክትኣልዮ መደብ ከም ዘለዋ መንግስቲ ማሊ ወቒሱ። ኣብ ኔፓል ንፊናንሳዊ ደገፍ ኣሜሪካ ዝቃወም ሰፊሕ ሰላማዊ ሰልፊ ተኻይዱ። ጀርመን ንመስመር ኖርድ ስትሪም 2 ንምውንዛፍ ከቢድ ቁጠባውን ሕጋውን ተሓታትነት ከም ዝህልዎ ተገሊጹ። ኣብ ዝርዝራቱ፣ ኮሌጅ ኣቪዬሽን ኤርትራ ቦኽሪ ተማሃሮ ብኣድቫንስድ ዲፕሎማ ሎሚ ኣመሪቑ። ንዝተዳለወ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ኮሌጅ ኣቪዬሽን ኤርትራ ሎሚ ዓርቢ 25 ለካቲት ፕረዚደንት ኢሳያስ ኣፈወርቂ ኣብ ዝተረኽብሉ ስነ ስርዓት ቦኽሪ ተማሃሮ ብኣድቫንስድ ዲፕሎማ ኣመሪቑ። ኣብ ባጽዕ መደበር ሓይሊ ኣየር ፈንቅል ኣብ ዝተኻየደ ስነ ስርዓት ዝተመረቑ ነባራትን ሓደሽትን ኣባላት ሓይሊ ኣየር ኤርትራ ናይ 3 ዓመት ክልሰ ሓሳባውን ግብራውን ትምህርትን ስልጠናን ዝቐሰሙ ኮይኖም፣ ብሞያታት ምብራር፣ ጽገና ነፈርቲ፣ ከምኡ እውን ጽገና ኤሌክትሮኒክስን ራዳርን እዮም ትምህርቶም ዛዚሞም። ፕረዚደንት ኢሳያስ ኣፈወርቂ ኣብ ዘመሓላለፎ መልእኽቲ፣ ፍልጠትን ሞያ ተመክሮ ስራሕን ምድላብ፣ ብልዑል ፍናንን ዲሲፕሊንን ዓያይነትን ኣፍራይነትን ምጉልባት፣ እቲ ዝዓበየን ዝበለጸን ሃገራዊ ጸጋ ምዃኑ ብምጥቃስ፣ ንህዝብን ቤተሰብን ከምኡ እውን ንኣዛዚ ሓይሊ ኣየርን ኩሎም ኣበርክቶ ዝገበሩን ዮሃና ድሕሪ ምባል፣ ኣብ ኢንዱስትሪ ኣቪዬሽንን ካልኦት ኢንዱስትሪታትን ብቑዕ ጸጋ ሰብ ምስልጣን ምስ ዕቱብ ምርምርን ምዕባለን ብዝሓየለ ክቕጽል ምዃኑ ገሊጹ። ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ብወገኑ፣ ቦኽሪ መመረቕታ ኮሌጅ ኣቪዬሽን ኣብ ባጽዕን ቅንያት ዝኽሪ መበል 32 ዓመት ስርሒት ፈንቅልን ምክያዱ፣ ኣብ ርእሲ እቲ ዝህልዎ ታሪኻዊ ርዝነትን ትርጉምን ትስፉው ግዜ ዘበስር እውን ምዃኑ ብምሕባር፣ ናይ መጻኢ ተልእኾታትን ዕማማትን ብዓወት ንምፍጻም ሰረት ዘትሕዝ፣ ብዓይነትን ብቕዓትን ድማ ዘተኣማምን ከም ዝኾነ ኣነጺሩ። እቲ ስልጠና ኣካል ናይቲ ብቑዕ ፍልጠት ዝዓጠቐ ኣፍራይ ዓቕሚ ሰብ ንምህናጽ መንግስቲ ኤርትራ ዝገብሮ ዘሎ ወፍሪ ምዃኑ ዝጠቐሰ ወኪል ተመረቕቲ ድማ፣ ኮሌጅ ኣቪዬሽን ኤርትራን ምሩቓቱን ኣብ ምምዕባል ጽላት ኣቪዬሽን ኤርትራ ዝህልዎም ኣስተዋጽኦ ቀሊል ስለ ዘይኮነ፣ ድልውነቶም ንዝለዓለ ኣበርክቶን ውፉይ ስራሕን ኣረጋጊጹ። ኣብቲ ሚኒስተራት፣ ኣዘዝቲ ሰራዊት፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ፣ ከምኡ እውን ዕድመ ዝተገበረሎምን ወለድን ዝተረኽብሉ ስነ ስርዓት፣ ንኣብነታውያን መኮንናት ኣብረርቲ፣ ቴክኒሻናትን ኣሰልጠንትን ማዕርግ ፍሉይ ኣበርክቶን ዝገበሩ ድማ ወረቐት ምስክርን ምስጋናን ተዓዲሉ። ኣብቲ ኣጋጣሚ ምስ ሚኒስትሪ ሃብቲ ባሕርን ካልኦት ኣካላትን ብምትሕብባር ብሞያ ባሕረኝነት ማለት ሲማንሺፕ ዝሰልጠኑ ኣባላት ሓይሊ ኣየር ኤርትራ ብሰርቲፊኬት ተመሪቖም። ኣብ ዞባ ሰሜናዊ ቀይሕ ባሕሪ ኣብ ኣገልግሎት ጥዕና ዓይነታዊ ለውጢ ይምዝገብ ከም ዘሎ ኣብ ዝተኻየደ ገምጋማዊ ኣኼባ ተገሊጹ። ወኪል ኤረና ኢብራሂም ዑመር ዘዳለዎ ጸብጻብ ሳምራይት ሊቪ ክተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምትእትታው ዘመናዊ መሳርሒታትን ምምዳብ ሞያዊ ዓቕሚ ሰብን ብዝግበር ዘሎ ወፍሪ፣ ኣብ ኣገልግሎት ጥዕና ዓይነታዊ ለውጢ ከም እተመዝገበ ጨንፈር ሚኒስትሪ ጥዕና ሓቢሩ። ብ21 22 ለካቲት ኣብ ዝተገብረ ገምጋም፣ ዳይሬክተር ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጽዮን ኣብ ዘቕረቦ ጸብጻብ፣ ለበዳዊ ሕማማት ንምክልኻል ብዝተገብረ ጽዑቕ ክትትልን ቁጽጽርን ኣብ ኣፍዓበትን ገልዓሎን ዝተኸስተ ተርእዮ ሕማም ንፍዮ ቅጽበታዊ ስጉምቲ ከም እተወስደሉ ገሊጹ። ኣብ 2021 ክትትል ቅድሚ ሕርሲ ዝገበራ ኣዴታት ብ65 ሚእታዊት፣ ኣብ ትካል ጥዕና ዝሓረሳ ነብሰ ጹራት ብልዕሊ 56 ሚእታዊት፣ ሸፈነ ክታበትን ምዕዳል ቪታሚን ኤ ንህጻናት ብ88 96 ሚእታዊት፣ ተጠቃምነት ዓይኒ ምድሪ ድማ ብ84 ሚእታዊት ዕቤት ከም ዘመዝገበ ብምጥቃስ፣ መልከፍቲ ሕማም ዓሶ ግና ብ10.4 ሚእታዊት ከም ዘወሰኸ ኣብሪሁ። ሓለፍቲ ኣሃዱታትን ሜዲካል ዳይሬክተራትን ብወገኖም ኣብ ምቁጽጻር ተመሓላለፍቲ ሕማማት፣ ክንክን ኣደን ዕሸልን፣ ምቁጽጻር ለበዳ ሕማም ዓሶን ዓባይ ሰዓልን፣ ፍወሳን መጥባሕቲ ሕማማት ዓይኒ፣ ኣተሓሕዛን ኣዘረጋግሓ ኣፋውስ፣ ከምኡ እውን ንቕሓት ህዝቢ ንምዕባይ ንዝተገብረ ጻዕሪ ዝምልከት ጸብጻባት ኣቕሪቦም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ መዛዘሚ ቃል፣ ንጡፍ ተሳትፎኩም ኣብ ኩሉ መዳያዊ ንጥፈታት ጥዕና ኣተባባዒ ይኾን ከም ዘሎ ብምሕባር፣ ኣብ ምርግጋጽ ሸቶታት ዘላቒ ምዕባለ ደራኺ ተራ ስለ ዘለዎ ቀጻልነቱ ክወሓስ ኣዘኻኺራ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ደቡብ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ ዓዲ ቀይሕ፣ ሓደ ድማ ካብ ዓዲ ኳላ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሰለስተ ካብ ዞባ ማእከል፣ ክልተ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9696 በጺሑ ኣሎ። 9584 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ትሽዓተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 ለካቲት 2022። ኣብ ዞባ ማእከል እቶታውነት ሕርሻ ንምዕባይ ኣድማዒ ንጥፈታት ይካየድ ከም ዘሎ ተገሊጹ። ወኪል ኤረና ዮናታን ኣዕብዮን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ማእከል ኣብ ዝሓለፈ ዓመት እቶታውነት ሕርሻ ንምድንፋዕ ብቐንዱ ኣብ ምዕቃብ ማይን ሓመድን ምክልኻል ፍግረ መሬትን ዘተኮረ ኣድማዒ ወፈራታት ከም እተኻየደ ክፍሊ ሕርሻን መሬትን ሓቢሩ። ኣብቲ ክፍሊ ሓላፊ ኣሃዱ ልምዓት መስኖ ኢንጂነር ኣቤል ወልደጋብር ንኤሪና ኣብ ዝሃቦ ሓበሬታ፣ ኣብ መሬት ሕርሻ 5225 ሄክታር ዛላ ክጽገንን ክስራሕን ተመዲቡ እኳ እንተነበረ፣ ብዕዙዝ ተሳትፎ ሓረስቶት 10,915 ሄክታር ከም እተዓመ፣ ከምኡውን 4000 ሜተር ኪዩብ ከትሪ ከም እተሰርሐ ገሊጹ። ምዕቃብ ሓመድን ማይን ኣብ ምስሳን ምህርቲ፣ ምክልኻል ድበትን ምዕቃብ ባህርያዊ ሃብትን ዘለዎ ኣበርክቶ ልዑል ምዃኑ ዝጠቐሰ ኢንጂነር ኣቤል፣ ሓምላይ ወፍሪ ንምዕዋት ጀሚሩ ዘሎ ዘተባብዕ ስራሕ ብዝለዓለ ክቕጽል ኣዘኻኺሩ። ነዚ ንምዕቃቡ ሓያል ስራሕ ምስ ዘይንሰርሕ፣ ሓደ ህላውነትና፣ ካልኣይ ድማ ውሕስነት ናይ መጻኢ ወለዶ ኣብ ሓደጋ ኣቱ ኣሎ ማለት እዩ። ሕጂ እዚ ከም ባህርያዊ ሃብቲ ወይ ከዓ ማዕድን ስለ ዝኾነ ሓመድ ንምዕቃቡ ግዴታን ሓላፍነትን ናይ ነፍሲ ወከፍ ዜጋ ወይ ከዓ ሓረስታይ ይኸውን ማለት እዩ። ንምስራሕ ከዘንቲ ማይን ምትእትታው ጸቕጣዊ መስኖን ብዝምልከት ድማ ኣብ 2021 ኣብ ሕምብርቲ ንኡስ ዞባ ጋላ ነፍሒ 590 ሓረስቶት ተጠቀምቲ ሓውሲ ጸቕጣዊ መስኖ ክኾኑ ከም ዝበቕዑ፣ 150,000 ሜተር ኪዩብ ማይ ናይ መሓዝን ልዕሊ 10 ሄክታር ከተልምዕ ትጽቢት ዝግበረላን ዲጋ ዓዲ ሓወሻ ድማ ሎሚ ዓመት ክትዛዘም ትጽቢት ከም ዝግበረላ ኣፍሊጡ። ኣብ መወዳእታ ኢንጂነር ኣቤል ኣብ 2022 መደባት ምስራሕን ምጽጋንን ዛላታት ኣብ መሬት ሕርሻን መገረቢ ቦታን ብዝለዓለ ከም ዝቕጽል፣ ሓረስቶት ባህርያዊ መኻዕበቲ እቶት ኮምፖስት ከተኣታትዉ ከም ዝድፍኣሉ፣ ቅየሳዊ ስርሓት ዝተኻየደላ ዲጋ ዓድቀ ድማ መስርሕ ህንጸታ ከም ዝጅምር ሓቢሩ። ሓረስቶት ተወዲቦም፣ ብኮማ ተወዲቦም ብምግራብ ካብቲ ዝገረብዎ እቶት ረኺቦም ንምስራሕ ዲጋታት ክኾን ይኽእል፣ ጽርግያ ክኾን ይኽእል፣ ቤት ትምህርትታት ዝጥቀሙሉ መንገዲ ንምፍጣር እዩ። ካብቲ ዝተኸልዎ ቀላሚጦስ ተተኺሎም ንዑ ድሕሪ ግዜ ብዓዲ ደረጃ ብሃርቨስት ብምግባር ወይ ከዓ ብምቑራጽ ሞራታት ብምሻጥ ድዩ ዋላ ገለ ብዓዲ ደረጃ ካብዚ እቶት ረኺቦም ንልምዓት ዓድታት ዝጥቀሙሉ መንገዲ ንኽፈጥሩ ኣብዚ እውን ዓብዪ ወፍሪ ክካየድ ከም ዓቢ መደብ ተታሒዙ ኣሎ። ኣብ ዓባይ ብሪጣንያን ኣየርላንድን ዝነብሩ ዜጋታት ንመናበዩ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን 163,043 ፓውንድ ወፍዮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን ካብቲ ወፍያ እቲ 94,558 ፓውንድ ንመናበዩ ስድራ ስውኣት፣ 68,484 ፓውንድ ድማ ንመሰሰኒ ማዕከን ሕድሪ ሰማእታት ዝተበርከተ እዩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ፈረንሳ ካብ ስልጣን ክትኣልዮ መደብ ከም ዘለዋ ወተሃደራዊ መንግስቲ ማሊ ወቒሱ። ምስ ፈረንሳ ዝጸንሖ ኩለ መዳያዊ ዝምድና ብወግዒ ዝበተኸ መንግስቲ ማሊ፣ ኣብ ምቅላስ ሽበራ ኣበርክቶ ከም ዘይገበረን ዝገለጾ ግዳማዊ ሓይሊ ካብ ሃገሩ ክስሕብ ምእዛዙ ይዝከር። እቲ ውሳኔ ዘቖጥዓ ፈረንሳ ኣብ ልዕሊኡ ተሪር ስጉምቲ ንምውሳድ ከም እትፍትን መንግስቲ ማሊ ኣሚቱ ኣሎ። ኣብ ሃገራት ምዕራብ ኣፍሪቃ ዝግበር ግዳማዊ ምትእትታው ጠንቂ ዕልዋን ካልእ ፖለቲካዊ ዘይምርግጋእን ኮይኑ ከም ዘሎ ክኢላታት ይጠቕሱ። ፈረንሳ ካብ 2012 ኣብ ማሊ ኣብ ዝጸንሓትሉ ወተሃደራውን ጸጥታውን ቅልውላው ሃገሩ ከም ዝበኣሰ እዩ መንግስቲ ማሊ ዝወቅስ። ሰራዊት ሃገሩ ኣብ ምቅላስ ሽበራ ብቑዕ ምዃኑ ዝሕብር መንግስቲ ማሊ፣ ህላወ ግዳማዊ ሓይሊ ብትሪ ከም ዝቃወሞ ኣፍሊጡ ኣሎ። ባይቶ ማሊ ነቲ ካብ 2020 ብዕልዋ ስልጣን ዝሓዘ መንግስቲ ሃገሩ ን5 ዓመታት ኣብ ስልጣን ክጸንሕ ዘኽእል ውሳነ ከም ዘሕለፈ ይዝከር። ኣሜሪካ ንኔፓል ክትገብሮ ዝወጠነት ኣብ ህንጸት መስመር ሓይሊ ኤሌክትሪክን ምምሕያሽ መስመር ጽርግያን ዝውዕል ናይ ልዕሊ 500 ሚልዮን ዶላር ፊናንሳዊ ደገፍ ተቓውሞታት ገጢምዎ። ብኣሽሓት ዝቑጸሩ ሰልፈኛታት ትማሊ 24 ለካቲት ኣብ ጎደናታት ከተማ ካትማንዱ ብምውጻእ ዝተቓወሞም ከም ዘስምዑ ተሓቢሩ። ሰልፈኛታት እቲ ኣብ 2017 ዝቐረበ ቁጠባዊ ደገፍ ንምትእትታው ግዳማውያን ሓይልታት ባብ ዘርሑ ምዃኑ ብምኽሳስ እዮም ኣትሪሮም ዝቃወምዎ ዘለዉ። እዚ ከምዚ ኢሉ እንከሎ፣ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ኣባላት ጸጥታን ግጭት ከም እተወልዐ ድማ ተቓሊሑ። በዚ ድማ ኣብ ኔፓል ከቢድ ፖለቲካዊ ፍልልይ ተፈጢሩ ከም ዘሎ እዮም ምስታ ሃገር ቅርበት ዘለዎም ተንተንቲ ዝገልጹ። መንግስቲ ጀርመን መስመር ቀረብ ባህርያዊ ጋዝ ኖርድ ስትሪም 2 ናይ ሩስያ ስርሑ ብወግዒ ክጅምር ዘድሊ ፍቓድ ናይ ምውንዛፍ ስጉምቲ ምውሳዱ ከቢድ ቁጠባውን ሕጋውን ተሓታትነት ከለዓዕል ምዃኑ ክኢላታት ናይቲ ዓውዲ ገሊጾም። ከም ዝዝከር ብ22 ለካቲት ቻንስለር ጀርመን ኦላፍ ሽኮልዝ ኣብ ዝሃቦ መግለጺ፣ ንህሉው ኩነታት ዩክሬን ብምጥቃስ እቲ መስመር ባህርያዊ ጋዝ ስርሑ ብወግዒ ክጅምር ዘድልዮ ፍቓድ ከም እተወንዘፈ ሓቢሩ እዩ። ክኢላታት ንግድን ኣህጉራዊ ሕግን ጀርመን ምስ ማዕከናት ዜና ሺንዋን ካልኦትን ኣብ ዘካየዶ ቃለ መሕትት፣ መስመር ባህርያዊ ጋዝ ኖርድ ስትሪም 2 ንጀርመን ልዑል ቁጠባዊ ኣገዳስነት ከም ዘለዎ ኣረዲኦም። እቲ መስመር ንጀርመንን ካልኦት ሃገራት ኤውሮጳን ውሑስ ቀረብ ባህርያዊ ጋዝ ከረጋግጽ ከም ዝኽእለለን ኣብ ልዕሊ ምዃኑ፣ ንጀርመን ብቐንዱ ማእከል መከፋፈሊት ባህርያዊ ጋዝ ክትከውን ዘብቅዕ ምዃኑ ዝሓበሩ እቶም ክኢላታት፣ ስጉምቲ መንግስቲ ጀርመን ግጉይ ምዃኑ ገሊጾም። መስመር ኖርድ ስትሪም 2 ባህርያዊ ጋዝ ሩስያ ንዩክሬን፣ ፖላንድን ካልኦት ጎረባብቲ ሃገራትን ጎስዩ ናብ ጀርመን ክበጽሕ ዘኽእል ብምዃኑ፣ ነታ ሃገር ቀዳመይቲ ተረባሒት ከም ዝገብራ እዩ ዝግለጽ። ኣብ ኣህጉር ኤውሮጳ ተኸሲቱ ዘሎ ልዑል ቁጠባዊ ዝቕባበ ዝጠንቁ ናህሪ ዋጋ ባህርያዊ ጋዝ ብምኽፋት መስመር ኖርድ ስትሪም 2 ክቃለል ከም ዝኽእል እያ ሩስያ ክትገልጽ ጸኒሓ። ዋጋ ነዳዲ ኣብ ዕዳጋታት ዓለም ንበርሚል ናብ 100 ዶላር ከም ዝደየበ ማዕከናት ዜና ኣቃሊሐን። ቀንዲ ጠንቂ ናይዚ ሓድሽ ተርእዮ ኣብ መንጎ ሩስያን ሃገራት ምዕራብን ተኸሲቱ ዘሎ ወተሃደራዊ ምትፍናን ምዃኑ እዮም ጸብጻባት ዝሕብሩ ዘለዉ። እዚ ኣብ ነዳዲ ተራእዩ ዘሎ ምውሳኽ ዋጋታት ድሕሪ 2014 ዝዓበየ ምዃኑ እቶም ጸብጻባት ብተወሳኺ ኣረዲኦም። ዋጋ ነዳዲ ንበርሜል ናብ ኣስታት 120 ዶላር ክብ ክብል ከም ዝኽእል፣ ከም ሳዕቤኑ ድማ ኣብ ዕቤት ቁጠባ ዓለም ሃስያ ከውርድ ተኽእሎ ከም ዘለዎ ክኢላታት ይእምቱ። እቲ ክስተት ብፍላይ ኣብተን ዝዓበየ ጠለባተን ኣብ ሰደድ ነዳዲ ሩስያ ዝምርኮሳ ሃገራት ኤውሮጳ ዓቢ ሻቕሎት ፈጢሩ ኣሎ። እስራኤል ትማሊ 24 ለካቲት ኣብ ርእሰ ከተማ ደማስቆ ሶርያ መጥቃዕቲ ሚሳይል ከም ዘካየደት ማዕከናት ዜና ንሰብ መዚ ናይታ ሃገር ምጥቃስ ኣቃሊሐን። በቲ መጥቃዕቲ ሰለስተ ኣባላት ሰራዊት ሶርያ ከም እተቐትሉ ዝሓበሩ እቶም ሰብ መዚ፣ ኣብ ልዕሊ ንብረት እውን ዕንወት ከም ዝወረደ ገሊጾም። ሓይሊ ኣየር ሶርያ ንሓያሎ ካብቲ ሚሳይላት ዕላምኡ ከይወቕዐ ከም ዘበርዓኖ ሓቢሩ ኣሎ። እስራኤል ብ23 ለካቲት እውን ኣብ ኣውራጃ ቁኔጥራ መጥቃዕቲ ሚሳይል ከም ዘካየደት ይዝከር። እታ ሃገር ኣብዚ ወርሒ እዚ ጥራይ ሎሚ ንራብዓይ ግዜኣ ኣብ ሶርያ መጥቃዕቲ ሚሳይል ተካይድ ከም ዘላ ጸብጻባት ይጠቕሱ። እስራኤል ብ16 ለካቲት ኣብ ከተማ ደማስቆ፣ ብ17 ለካቲት ድማ ኣብ ወደባዊት ከተማ ኣላጽቀ መጥቃዕትታት ሚሳይል ከም ዘካየደት ኣይርሳዕን። ኣብ ከተማ ኦታዋ ካናዳ ካብ ዝሓለፈ 28 ጥሪ ጀሚሩ ብወነንቲ ዓበይቲ ናይ ጽዕነት መካይን ተመሪሑ ዝካየድ ዘሎ ሰላማዊ ሰልፊ ኣብ ልዕሊ ቁጠባ ናይታ ከተማን ንጥፈታት ነበርታን ከቢድ ተጽዕኖ ፈጢሩ ከም ዘሎ ተሓቢሩ። ሰልፈኛታት መንግስቲ ካናዳ ዝወሰኖ ግድነታዊ ናይ ጸረ ኮቪድ-19፣ ይቕሬታ፣ ብምቅዋም እዮም ዓበይቲ ናይ ጽዕነት መካይን ኣብ ጎደናታት ደው ብምባል ንቐንዲ መስመራት ጽርግያ ከተማ ኦታዋ ዓጊቶም ዝርከቡ። ብምዕጻው ናይቲ ቀንዲ መስመራት ሓያሎ ትካላት መሰረታዊ ቀረባትን ማእከላት ዕዳጋትን ማዕጾን ክርግጻ ከም እተገደዳ ዝገለጹ ጸብጻባት፣ ብሰንኩ ኣብ ዋጋ ሃለኽቲ ነገራት ከም ዝነሃረን ብኣሽሓት ዝቑጸሩ ኣደዳ ሽቕለት ኣልቦነት ምዃኖምን ማዕከናት ዜና ካናዳ ገሊጸን። ኣብ መፋርቕ ናይዚ ወርሒ እዚ ንካናዳ ምስ ኣሜሪካ ንዘራኽብ ቀንዲ መስመር ጽርግያ ናይ ምዕጋት ስጉምቲ ወሲዶም ዝነበሩ ሰልፈኛታት፣ መንግስቲ ካናዳ ሕጋዊ ስጉምቲ ከም ዝወስድ ድሕሪ ምጥንቃቑ፣ እቲ ቀንዲ መስመር እንተተኸፍተ፣ እቲ ሰላማዊ ሰልፊ ግን ኣየቋረጸን ዘሎ። ቀዳማይ ሚኒስተር ካናዳ ጀስቲን ትራውደ፣ እቲ ሰላማዊ ሰልፊ ብዝፈጠሮ ጸቕጢ፣ ኣብ መፋርቕ ወርሒ ጥሪ ዝወሰኖ ህጹጽ ናይ እዋን ሓደጋ ድንጋገ ዝሓለፈ 14 ለካቲት ከም ዘልዓሎ ይፍለጥ። ኣብ ሰሜናዊ ኣርጀንቲና ካብ 15 ለካቲት ኣትሒዙ ተኸሲቱ ዘሎ ሓደጋ ባርዕ መሮር ኣብ ቁጽጽር ወጻኢ ብምዃን ዘውረዶ ንዋታውን ኣከባብያውን ዕንወት ከም ዝዛየደ ተቓሊሑ። በቲ ናብ ልዕሊ 700,000 ሄክታር ከም ዘስፋሕፍሐ ዝግለጽ ዘሎ ባርዕ መሮር ብዓሰርተታት ኣሽሓት ንዝቑጸሩ እንስሳታት ዘገዳም ከም ዝሃሞኸ ዝሓበሩ ተጣበቕቲ ኣከባቢ ኣርጀንቲና ኣብ ህይወት ብዙሕነት ብቐሊል ዘይግመት ዕንወት ምውራዱ ሓቢሮም። በዚ ባርዕ ብኣሉታ ተጸልዩ ዝርከብ ዞባ ኮሪንቲንስ ብፍርያት ሕርሻን ጥሪትን ብቐዳማይ ደረጃ ዝስራዕ ብምዃኑ ንቁጠባ ኣርጀንቲና ብሓፈሻ ዋጋ ሃለኽቲ ነገራት ድማ ብቐንዱ ብኣሉታ ጸልይዎ ከም ዘሎ ተገሊጹ። መንግስቲ ኣርጀንቲና ነቲ ባርዕ ንምቁጽጻር ሓያል ጻዕሪ ይካየድ ከም ዘሎ እኳ እንተሓበረ፣ ዘሎ ደረቕ ኩነታት ኣየር ነቲ መስርሕ ዓንቃጺ ኮይኑ ከም ዝርከብ እዮም ሰብ መዚ መጥፋእቲ ሓዊ ዝሕብሩ ዘለዉ። ጠንቂ ናይዚ ሓደጋ ባርዕ ንኻልኣይ ተኸታታሊ ዓመት ተኸሲቱ ዘሎ ዘይንቡር ኩነታት ኣየር ኒና ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ዜና ንምዝዛም ኣርእስታቱ ከዘኻኽረኩም። ኮሌጅ ኣቪዬሽን ኤርትራ በኹሪ ተማሃሮ ብኣድቫንስ ዲፕሎማ መሪቑ። ኣብ ዞባ ሰሜናዊ ቀይሕ ባሕሪ ኣብ ኣገልግሎት ጥዕና ዓይነታዊ ለውጢ ይምዝገብ ከም ዘሎ ተገሊጹ። ኣብ ዞባ ማእከል እቶታውነት ሕርሻ ንምዕባይ ኣድማዒ ንጥፈታት ይካየድ ከም ዘሎ ተሓቢሩ። ፈረንሳ ካብ ስልጣን ክትኣልዮ መደብ ከም ዘለዋ መንግስቲ ማሊ ወቒሱ። ኣብ ኔፓል ንፊናንሳዊ ደገፍ ኣሜሪካ ዝቃወም ሰፊሕ ሰላማዊ ሰልፊ ተኻይዱ። ጀርመን ንመስመር ኖርድ ስትሪም 2 ምውንዛፍ ከቢድ ቁጠባውን ሕጋውን ተሓታትነት ከም ዝህልዎ ተገሊጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።